ደነረላት ወተሃደራት ትግራይ ኣብ ከበባ ኣብ ሰነ 2019 ኣብ ኣምሓራ ክልል ካብቲ ፕሬዚደንት ናይቲ ክልል ዝነበረ ኣምባቸው መኮነንን ክሳብ ናይ ክልል ኣምሓራ ናይ ፀጥታ ሓላፊ ዝነበረ ጀነራል ኣሳምነው ፅገን በዚ ውዲታት ተኣሳሰረ ድማ ጀነራል ሰዓረ መኮነንን ጀነራል ገዛ ኣበራ እንደሚሩ ብርክ ዝበሉ ሓለፍቲ ቐንሲሎም ናይ ክልል ኣምሓራ ወንዚፍካ ጀነራል ሰዓረ መኮነንን ጀነራል ገዛ ኣበራን ስለምንታይን መንን ቀፂልዎም ስለምንታይ ከእቲ ፋይል መንነት ናይ ቀታሊ ተታሒዙ ክነሱ እቲ ፋይል ዘይመደይልካ ከም ዝሃስስ ተገይሩ ሕጂ እውን ልከ ብተመሳሳሊ ፍጻመ እቲ ኣብ መንጎ ክልል ኣምሓራ ናይ ፀጥታ ሓይልታት ዝተካየደ ሓድሕድ ምቅንጻል ኣብ ትግራይ ኣይድገምን ኢሉ ዝሓስብ ኤሊት ትግራይ ይህሉ ዶ እቲ ሓደገኛ ምልክታት ሓደጋ ኸ ኣሰሩ ኣይጀመረን ድዩ እዚ ተሪር ምሕፅንታ እዚ ንገለ ጀነራላት ንሕወሓትን ናይ ፀጥታ ሓይልታትን ጥራይ ዘይኮነ ነታ ብተጋዳሊት ሞንጆሪኖን ጌታቸው ኣሰፋን ደብረን ትመራሕ ፖለቲካዊ መሪሕነት ዝመፀኩም ዘሎ ሓደጋ ሞት ብዝለዓለ ተረዲእኩም ብፍላይ ድማ ህዝቢ ትግራይ ነዚ ናይ ኣብ ውዲት ብደቂቕ እንተዘይመርሚርኩሞ እዛ ሓምሻይ ዙርያ ሓንፍሽፍሽ ፈፂምኩም ኣይትወፅዋን ኢኹም ጥራይ ዘይኮነ ኣብ ዘየናሕስየሉ ኤሊት ከምዚ የለ ክትገንዘቡን ክትዳለውን ይግባ ማቴዎስ ዘለኣለም ነዚ ምልከት ዘዳለዎ ፅሑፍ ኣለዎ ስዒድ መሓመድ ቀርበልኩም እየ ሰናይ ምክትታል ኣይቻልም ሱ እኛ ኢህደግ ውስጥ ገብተን ኣድገን ኢህደግን ከውስጥ ስላፈረስን ማንም ኃይል ከውስጥ ኣያፈርሰንም የምናቀው ነገር እንዴት ከውስጥ እንደሚፈርስ ነው ዋንም ሰብ ብናይ ብረት ኃይሊ ስልጣነይ ኣብ 4 ኪሎ ከዓሉ ዝፈትን ፈፂምኩም ኣይትሕሰብዎም ነግረኩም ኣለኹ ከንቲ ትርከሙ ኣነ ብሓይሊ ሰብ ገንዘብን ዕጥቅን ልዕሊ መጠን ዝዓጠቕኩን ሓያልን ዘይደፈረን ዓቕሚ ዘጠናኸርከዮም ብወተድርና ስለ ዝመጽኹ ድማ ማንም ሰብ ከዓልዎ ንዝሕሰብ ነገር እዩ ዕልዋ ኸተካይድ ብደገ ዘይኮነ ካብ ውሽጢ ክትብገስ ኣለካ ንሕና ድማ ነቶም ከዓልውና ዝፍትኑ ካብ ውሽጦም ንሓድሕዶም ኣባልዕና ኢና ከም ዝጠፍኡ ንገብሮም ክብል ኣብ ብተረጋጋሚ ክገልጽ ከም ዝሰማዕኩሞ ቪድዮታቱ ኣብ ዩቱብን ቲክቶክን ስኑድ ስለ ዝኾነ ምስክርነት ዘድልየ ኣይኮነን እዚ ኣብ ዝበለ ኣብ ክልል ኣምሓራ ብግብሪ ርኢና ኢና ኣብ ክልል ትግራይ ድማ ዳግም ትድገማላ እታ ንሕና ተቃወምትና ወይ ተጻባእትና ኸነዕኑ እንተኮይና ካብ ውሽጦም ንሓድሕዶም ኢና ከነባልዖም ዝበላ ነጥብ ኣስምሩላ ክንደይ ግዜ ብተደጋጋሚ ኣቦይ ስብሓት ዝበልዎ እንዳበልና እቲ ኣብ ትግራይ ተሸርበ ውዲት ኣብን ሲኣኤን ከም በዓል ጌታቸው ረዳን ጀነራል ፃድቃንን ብኸዳዕት ኣሰሊፉ ንሓድሕድኩም ጥራይ ዘይኮነ ነታ ሕወሓት ትበሃል ውድብ ካብ ሱር መሰረታ ምዕናዊ እዩ እዚኣ ድማ ብተደጋጋሚ ቪድዮ ሰሪሕና ሓቅታት ኣለዋ ረኣዩ ስምዑ ተዓዘቡ እንዳበልና ብጭብጢ ነቲ መስርሕ ንሕብር ፅዕርና ኢና ኣብ ኤሊታት ተጋሩ ግና ብዘይካ ውሑዳት ካብቶም ውሑዳት ከማን ስታሊን ገብረ ስላሰን ዳዊት ከበደንን ብትኽክል ከም ብቦ ተዓዘብና ጋዜጠኛ ዳዊት ከበደ ንኣካይዳ ጌታቸው ረዳ ካብ ነዊሕ ተዓዘበ ጋዜጠኛ እዩ ቅድሚ ቆርባ ኣዋርሒ ጌታቸው ረዳ ንዱባይ ከይዱ ኣንጻር ረብሓ ትግራይ ጻርታ ካብ ጫካዊ ህይወት ጌታቸው ኣውፅያ ኣባላ ዝገበረቶ ሕወሓት ብኸድዓት ተሰሊፉ ናይ ኣብ ኣጀንዳ ከተግብር ምስ ሰበ ስልጣናት ኢማራትን ምስ ልኡኻት ሕሜት ተደጋሎን ርክብ ብምክያድ ንኸም በዓል በዓል ጸጋ ዳዊት ገለ እግዚኣብሔር ኣብ ናይ ገዛ ማሕር ንኽኣቱ ዝገበረን ሰራዊት ትግራይ ድማ ምስ መንግስት ሱዳን ማለት ጀነራል ብርሃን ተሰሊፎም ይዋግኡኹም ኣለዉ ኢሉ ንገዛ ወገኑ ንሓደጋ ብኸድዓት ተሰለፈ ሰብ እዩ እዛ ሓበሬታ እዚኣ ኣብ ግዜያ ዳዊት ኣቃሊዕዋ ነይሩ ኣብ ሰሙን ድማ እቲ ቐንዲ ብሕድር ቂምታት ተደሪኹ ኣብ ልዕሊ ሕወሓት ሕነ ንምፍዳይ ጊላ ናይ ኣብን ገረንጨር ገብረሃመርን ኮይኑ ብኸድዓት ተሰሊፉ ዘሎ ጀነራል ጻድቃን ልከ እታ ኣብ ብተደጋጋሚ ዝገልጻ ንሕና ካብ ውሽጦም ብዝወፁ ተቃወምቲ ጌርና ኢና ንሓድሕዶም ነገማሙዶም ዝበላ ብግልፂ ጀነራል ጻድቃን ነጊርኩም ኣሎም ምስ ኣብኡ ኮይና ነቲ መንግስታዊ ማሓውራት ካብ ላዕሊ ክሳብ ታሕቲ ክንቋጻጸሩ ኢና ማለቱ ንሕወሓትን ምስኡ ተሰለፉን ሓይልታት ብሓገዝ ሰራዊት ፌደራል ክንጸራርጎም ኢና ማለት እዩ ካብ ቃላት ጀነራል ጻቅጣን ከም ንርዶ ማእከላይ መንግስቲ ኢሉ ዝገልጾ ዘሎ ነዚ ኢትዮጵያ ብብሄርን ዓሌታዊ ፅፅያን ንትግራይን ኣምሓራን ንኦሮሞን ከይተረፈ ዘጽንት ዘሎ ወረበላ ጉጅለ እዩ ሓንሳብ ፌደራል ሓንሳብ ድማ ማእከላይ መንግስቲ እንዳበለ ዝገልጾ ዘሎም በቲ ሓደ ወገንሲ ኣብ ብቹ ብጣዕሚ ስማርት እዩ ንዑ ዘገልግሎ ኣእዱግ ብጥንቃቐ እዩ ዝመርፆም እታ ፓተርን ዝሰርሕዋ ዘለዉ ትራኽ ሓጂ ነቶም ንሕወሓት ከድሕንዋ ዝኽእሉ ጀነራላት ትግራይ ብስርቂ ሓፂን ወርቂ መሸጣ ሰብን ካልእን ከሲሶም እንተተኻኢሉ እቲ ናይ ፀጥታ ሓይሊ ኸዋግኦም እንተዘይተኻኢሉ ድማ ብሓገዝ ፌደራል ተሰኒዮም ንመሪሕነት ሕወሓት ኣሲሮም ነቶም ገለ ጀነራላት ድማ ከምታ ኣብ ክልል ኣምሓራ ኣብ ወርሒ ሰነ 2019
ናብ መሓደርቲ ክልልን ናይ ፀጥታ ሓይሉን ዝቐንፀልዎምን ዘዳኸመዎምን ሕጂ ድማ ብተመሳሳሊ ክደግምዎ ምዃኖም እቲ ውግእ ብናይ ቃላት ህልኽ ጀሚሩሎም ኣብ ገለ እውን ምቅንፃላት ጀሚሩሎም ብዝሰፍሐ ከም ዝውላዓን ገለ ካብ መሪሕነት ህወሓት ክእሰሩ ወይ ክቕንፀሉ ከም ዝኽእሉን ሓደገኛ ምልክታት እውን ይህባሎም። ተኾርሚኻ ሞት ኣሳፊሕካ ሞት ኣብዛ ፅንክርቲ መድረኽ ኣብዪ ነዛ ብዶክተር ደብረፅን ትምራሕ ጉጅለ ኣጥፊ ጥራይ ዝድቂ ዝመስሉ ዓሻ ትግራዋይ እንተልዩ ንባህርያት ኣብዪ ፈፂሙ ዘይፈልጥ ኣብ ድትራይ እዩ ኣብዪ ዘመድ ወይ መሳለፍቲ ዝበሃል ኣይፈልጥኒ እዩ መራሕቲ ህወሓት ንምጥፋእ እታ ካልይቲ ዝወዛ ስጉምቲ ነቶም በዓል ፃድቃንን ጌታቸውን እውን ክምሕሮም ኣይኮነን ክሳዕ ብርክት ዝበሉ ናይ ትግራይ ናሽናሊስት እውን ከጥፍኦም ይኽእል እዩ። ስለዚ ህዝቢ ትግራይ ነዛ ሓምሻይ ዝርሑን ፍሽፍሽን ከቢድ ብጣዕሚ ከቢድ ሓደጋታቱን ከወግድ እንተኮይኑ ናብን ተላእኽቱን መሬት ትግራይ ክረግፁ ዕድል ክህቦም ይብሉን። ልክዕ ገለ ጓሓላሉ ጀነራላት ወርቂ ሓፂን ካልእን ሰሪቖም ዝብሉ መረረታት ሓቂ ክኸውን ይኽእል እዩ። እንተኾነ እቶም ኣፃብዕቲ ዝቐስሩ ከም በዓል ኣብን ከዳዓት ኣገልገልቶምን ካብ ስርቅን ብልሽውና ነጻድዮም ኣብን ጊላታትን እኮ እቲ ህወሓት ኣብ 27 ዓመታት ዘመተቶ ኣብ ውሽጢ 6 ዓመታት ጸጋታት ኣጓሕጒሖም ጥራይ ዘይኮነ ብዓብዩ ሃገር መፃወቲ ክንደይ ወረበላ ገይሮም ኣፍሪሶማ ዘለዉ እዮም። ስለዚ ህዝብን ናይ ፀጥታ ሓይልታት ትግራይን ብፍላይ ድማ እቶም ብሰረቕቲ ወርቅን ሓፂንን መሸጣ ደቂ ሰብን ትኽሰሱ ዘለኹም ጀነራላት ቲቐንዲ ዕላማታት ግዜዊ ምምሕዳር ምስ ኣብ ኮይኑ ከጥቃዓኩም ይዳሎ ስለ ዘሎ ብህፁፅ ምስ ሓይልታት ፋኖ ተላፊንኩም ዝውገዱ ከተወግዱን ዝፅረጉ ክፀራርጉን ይግባም። እቶም ኣብ ናይ ፀጥታ ሓይሊ ዘለኹም ድማ ንኸም በዓል ጀነራል ታደሰ ኣሚንኩም ትእዛዛቱ ኣንጻር ይሕዋትኩም ከተቕንዑ ዘይኮነ ነዞም ከዳዓት ከይቀደሙኹም ኣብ ትሕቲ ቁፅርኩም ከተእትዎም ይግባም። ከምዛ መሰለ ፅንኩር ኩነታት ብቑዕ መራሒ በሊሕ ወሳኒ ቆራፅን ፈጣን እንተዘይኮይኑ ሒዙካን ለኻኺሙካን ስለ ዝጠፍእ እቶም ወተሃደራት ዝለዓለ ተራ ክፀወት ይግባም። ወድሓንኩም ማቴዎስ ዘለኣለም። ኣይቻልም ሱ እኛ ኢህአደግ ውስጥ ገብተን ኣድገን ኢህአደግን ከውስጥ ስላፈረስን ማንም ኃይል ከውስጥ ኣያፈርሰንም። የምናቀው ነገር እንዴት ከውስጥ እንደሚፈርስ ነው። በልጦ እንዲሁም ኣብ ናይ ኤርትራ ጦርነት ስቡ ብፃይ መለስ ንዋጋ ኢና ይንዋጋ ዝበሃለል ኣይንዋጋእን ኢሉ ተዘበዚሕ ከንታይ ኢሉ ንዋጋ በቃ ትጠርነ መለስ ኩናት ንግበር ይንግበር ኣይተጠርነፈን ናይ ዝቀረበ ናይ ሰላሕ ሓሳብ የዋፀና ዶ ይዋፀና ነብዝብል እዩ ኣፈላለዩ ፈጢሩ ዘይኮነ ኣብነት ሕዝ እውን ይጥቀሰሉ ኣይንዋጋእን ኢሉ ክብርና ሕሊፍና ናሃብ ዝበለሉ ግዜ የለን። ሕዚ ገልቢጥ ካምፅኻስ ውግእ ንግበር ኣይንግበር ከም ዝነበረ ትፎት እሞ መለስ ተጠሪፉ ከም ዝኸደ ኖ ኣብ ቀረባ ግዜ ኣብዚ ትማሊ ምቅር ትማሊ ናይ ትግራይ ታሕተዋይ ማሕቡር ብገፊሕ ናይ ህዝቢ ተሳትፎ ከመይ ጌርና ኢና ክነመዓራርዮ ዘለና ዝብል ናይ ሓፂር ግዜ ፅንዓት ኣካይድና ኣብ ሓፂር ግዜ ናብ ውሳነ ዘብፅሕን ናብ ኢምፕሊመንቴሽን ዘብፅሕን ታስክ ፎርስ ቆይሞ ኣሎ ስራሕ ክጅምር እዩ ንታሕተዋይ ማሕበሩ እውን ከምኡ ገይሩ ከካይዶ እዩ ምስ ናይ ማእኸላይ መንግስቲ ብምስምማዕ ናይ ኢትዮጵያ ማኔጅመንት ኢንስቲትዩት መፂኦም ናይ ትግራይ ግዜያዊ መንግስቲ ካቢኒኡ ከመይ ይኹን ዝብል ፅንዓት ተወዲኦ ኣሎ ናብ ኢምፕሊመንቴሽን ጥራሕ ይተ